ሰላም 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 ክቡራት ተኸታተልቲ ሓበን ቤትና፣ ከመይ ትኾኑ? ኦኬ፣ እምበኣር ንሎመዓልቲ ራብዓይ ክፋል፣ ናይ መወዳእታ ክፋል ማለት እዩ። ራብዓይን ናይ መወዳእታን ክፋል ኣብ ቃላት ናይ ኣብ ዓይኒ ምድሪ ዝርከቡ ወይ ከዓ ኣብ መሕፀቢ ነብስና ዝርከቡ ንብረታት ማለት እዩ፣ ክንርኢ ኢና ሎመዓልቲ ማለት ራብዓይ ክፋል። ሰለስተ ክፋላት ዝሓለፈ፣ ሎም ድማ ናይ ራብዓይ ክፋል መወዳእታ ማለት እዩ። ስለዚ ራብዓይ ክፋል ክንርኢ ኢና። ሰናይ ምክትታል። ታንድ ፓስታ፣ ታንድ ፓስታ፣ ታንድ ፓስታ፣ ታንድ ፓስታ። እዚ ታንድ ፓስታ ዝበሃል፣ እዚ ብትግርኛ ሽም ኣይገበርኩሉን፣ ምኽንያቱ ስለ ዘይፈለጥክዎ፣ እንታይ ይበሃል ማለት እዩ፣ ንፈልጦ ኢና፣ ግን እዚ ነቲ መጎፅጎፂ እዚ እንታይ ይበሃል ምሽ ኣሎ፣ ንስና ክንጉዝጉዝ ኮይናስ እቲ ብራሽ ኣዳሊና እቲ እንታይ ይበሃል ንገብረሉ ማለት እዩ። ስለ ገና ስና ንብል ማለት እዩ። ስለዚ ንሱ እዩ እዚ ማለት እዩ። ከምዚ ስእሊ ንሪኦ ዘለና ንሱ እዩ፣ እዚ ታንድ ፓስታ ይበሃል ማለት እዩ። ስእሊ ኣብኡ ገይረዮ ስለ ዘለኹ ንኽትፈልጦ ኖርማሊ ማለት እዩ። ንኽትፈልጦ ኣብኡ ርድኡ ማለት እዩ። ታንድ ፓስታ ከምዚ ኣብ ስእሊ ንሪኦ ዘለና እዩ ማለት እዩ። ታንድ ፓስታ ከም ዝበሃል ግን ንርኣዮ ማለት እዩ። እዚ Elektrische Tandenborstel. Elektrische Tandenborstel. Elektrische Tandenborstel. ናይ ኤሌክትሪክ ብራሽ ናይ ስኒ ማለት እዩ። እዚ ብኤሌክትሪክ ዝሰርሕ ምሽ ኣሎ፣ መጠወቂ ዘለዎ ብኤሌክትሪክ ዝሰርሕ ማለት እዩ። ታንደንቦርስቴል እቲ ብራሽ ማለት እዩ፣ እቲ ሳክት ብዘይ ኤሌክትሪክ ዝሰርሕ ማለት እዩ። እቲ Elektrische Tandenborstel ዝብል ግን፣ እዚ ግን እንታይ እዩ? ብኤሌክትሪክ ይሰርሕ፣ ይመልእ ቻርጂ፣ ስንና ድማ ብኡ ነፅርዮ ማለት እዩ። ንሱ እንታይ ይበሃል? Elektrische Tandenborstel ንብሎ ማለት እዩ። ካብቲ ኖርማል እውን ክብር ዝበለ እዩ ማለት እዩ። ስለዚ Elektrische Tandenborstel ይበሃል፣ እዚ ብኤሌክትሪክ ዝሰርሕ ማለት እዩ። Glazenlensreiniger. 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 መፅረዪ ናይ ዳቢስታ ማለት እዩ። መፅረዪ ናይ ዳቢስታ ምሽ ኣሎ፣ እቲ ዳቢስታኻ ትሪኤሉ፣ ወይ ከዓ እቲ ለንስ ኣብ ዓይኖም ዘእትውዎ ምሽ ኣለዉ፣ እዞም ጸዓዱ ማለት እዩ፣ ኣብ ዓይኖም ዘእትውዎ፣ ወይ ከዓ እቲ ዳቢስታ ብዓብዩ ንገብሮ ማለት እዩ። ንሱ እንድሕር ኣረሲሑካ፣ እቲ ተፅርየሉ ማለት እዩ። ንዕኡ ተፅርየሉ ምሽ ኣሎ፣ ንዕኡ እንታይ፣ ንሱ እንታይ ዝበሃል? Glazenlensreiniger ይበሃል፣ ወይ ከዓ Lensreiniger ንብሎ ማለት እዩ። Glazenlensreiniger ንብሎ፣ ወይ ከዓ Lensreiniger ጥራይ እውን ክንብሎ ንኽእል ኢና ማለት እዩ። መፅረዪ ናይ ዳቢስታ ማለት እዩ። Wattenstaafje. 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 መፅረዪ እዝኒ እዩ ንብሎ። እዚ ማለት እዩ፣ እዚ መፅረዪ እዝኒ፣ እዚ Wattenstaafje፣ እዚ ፃዕዳ ፃዕዳ ኣብ ክልቲኡ ጫፍ ዘለዎ ማለት እዩ። ነዚ እዝንና ዝኾነ ርስሓት ነፅርየሉ ወይ ንጥቀመሉ ክነውፅእ ርስሓት ማለት እዩ። ረቀቕቲ እዮም፣ ከምዚ ስእሊ ንሪኦ ዘለና እዩ። Wattenstaafje ንብሎ ማለት እዩ። Wattenstaafje። Pincet. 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 መመዓራረዪ ሸፋሽፍቲ ማለት እዩ። ከምዚ ዝኾነ ንኽትብል ትገብረሉ ማለት እዩ። ዝኾነ ክተውፅእ ገለ ከለኻ ትጥቀመሉ ዋሬጦ ይመስለኒ። ዋሬጦ እቲ ዛጌት ዝበሃል ብትግርኛ ዋሬጦ፣ ንሱ እዩ ማለት እዩ። ዝኾነ ወይ እሾኽራ ክትውፅኣሉ ወይ ዝኾነ መዐረይ ጨጎራ ሰፋስፍቲ ድዩ ገለ መለ ገለ ንሱ እንታይ እዩ ዝበሃል? ፒንሰት ንብሎ ማለት እዩ። ፒንሰት እንተዘይተጋግየ ዋሬጦ እዩ ዝበሃል። እንድሕር ትፈልጥዎ ኮንኩም ከዓ ኣብ ታሕቲ ፀሓፉለይ ካልእ ሽም እንተሃልዩ ማለት እዩ። ኣነ ከም ዝፈልጣ ግን እንተዘይተጋግየ ዋሬጦ እዩ። ፒንሰት ንብላ ማለት እዩ። ብሓፂሩ ፒንሰት ንብላ ኢና ማለት እዩ። ፒንሰት። ስኼርሜስ፣ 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 ስኼርሜስ እንታይ ይበሃል? እዚ መላፀይ ፀጉሪ ምስ ኣሎ፣ እዚ መላፀይ ፀጉሪ ላማ ዓይነት ማለት እዩ። ንሱ እቲ ግን ከምዚ ዕብይ ዝበለ ማለት እዩ። ላማ ላማ ዘይኮነስ ስኼርሜስ ከምዚ ኣብ ስእሊ ንሪኦ ዘለና ዕብይ ዝበለ ናብ መቐስ ዓይነት ዝኸደ ማለት እዩ። ካራ ዓይነት ከሎስ ግን መላፀይ ፀጉሪ ማለት እዩ። ተረዲእኩም ኣሎ? ስኼርሜስ ንብሎ ማለት እዩ። ስኼርሜስ። ክሩል ታንግ፣ ክሩል ታንግ፣ ክሩል ታንግ መተዓራረይ ፀጉሪ ማለት እዩ። ክሩል ታንግ፣ ክሩል ታንግ ከምዚ ንሪኦ ዘለና ማለት እዩ። ወይ ከዓ መተዓረይ ፀጉሪ ከሎስ ነቲ ጨጉርኻስ እንታይ ገብሮ? ከምዚ ሕርጎ ሕርጎ ዓይነት ገብሮ ማለት እዩ። ከምዚ ነቲ ጨጉርኻ ፍሪዝ ዓይነት ገብሮ ማለት እዩ። ያ ክሩል ታንግ ኢልና ንፅውዓ ማለት እዩ። ሃርድሮኸር፣ ሃርድሮኸር፣ ሃርድሮኸር መንቀፂ ፀጉሪ ማለት እዩ። መንቀፂ ጨጉሪ ወይ ከዓ ፀጉሪ ማለት እዩ። ሃርድሮኸር፣ ሃርድሮኸር። ንኣብነት ሕጂ ጨጉርና እንተ ደኣ ተሓፂብናሲ ርእስና ወይ ዝኾነ ተሓፂብናስ እንታይ ንገብሮ ነቲ ጨጉርና ሕጂ? ክነንቅፆ ቀልጢፍና ተደሊና በታ ሃርድሮኸር ጌርና ነንቀፃ ማለት እዩ። ወይ ከዓ በታ መንቀፂ ፀጉሪ ጌርና ነንቅፃ ማለት እዩ። ሃርድሮኸር ኢልና ንፅውዓ ማለት እዩ። ሃርድሮኸር። ቫስማንድ፣ ቫስማንድ፣ ቫስማንድ መትሓዚ ዝረስሐ ክዳውንቲ ማለት እዩ። እዚ መትሓዚ ናይ ዝረስሐ ክዳውንቲ መእከቢ ምሸሎ ዝረስሐ ክዳውንትና ንእክበሉ፣ ዝኾነ ዝረስሐ ክዳውንቲ ገለ ንእክበሉ ኣኪብና ንክንሓፅቦ ማለት እዩ። እቲ መእከቢ ንሱ እንታይ ይበሃል? ቫስማንድ ኢና ንፅውዖ ማለት እዩ። ቫስማንድ፣ ቫስማንድ መእከቢ ናይ ዝረስሐ ክዳውንቲ ማለት እዩ። ቫስማንድ፣ ቫስማንድ። ፋዩለቫስ፣ ፋዩለቫስ፣ ፋዩለቫስ ዝረስሐ ክዳን ማለት እዩ። ወይ ከዓ ዝረስሐ ክዳውንቲ፣ ፋዩለቫስ ረሳሕ ክዳውንቲ ማለት እዩ። ኩሉ ዝረስሐ ክዳውንቲ ጥቕልል ዝበልካ ወይ ከዓ ዝረስሐ ክዳን እንታይ ትብሎ? ፋዩለቫስ ትብሎ ማለት እዩ። ፋዩለቫስ ዝረስሐ ክዳን ወይ ከዓ ዝረስሐ ክዳውንቲ ፋዩለቫስ። ኦኬ፣ እምበኣር ክቡራት ተኸታተልቲ ሓበን ቤትና ኤርትራ ናይ ሎማዓንቲ ራብዓይ ክፋል ነዚ ክትሪእዎ ዝጸናሕኩም እዩ ዝመስል ነይሩ። እዞም ዝሪኦም ዘለ ቃላት እዮም ማለት ነይሮም ማለት እዩ። ናይ ሎማዓንቲ ናይ መወዳእታ ክፋል እዩ ነይሩ። ኣብ ዝመጽእ ብኻልእ ዓይነት ኣርእስቲ ክንራኸብ ኢና። ስለዚ ሰሰናዩ እንዳበልኩ ክፋነወኩም እየ። ቻው።